ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 7 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ተስፋ ልደት መብራህቱ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ኣብ ኣቑርደት ዝምድና ሓረስቶትን ሰብ ሞያ ሕርሻን ብምሕያል እቶታውነት ንምድንፋዕ ስልጠና ተዋሂቡ። ትማሊ 6 ግንቦት ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ ቢንያም ግርማይ ሳልሳይ ወፂኡ። ኬንያን ሶማልያን ኣብ ፖለቲካውን ትምህርታውን ጽላታትን ምክልኻልን ክተሓባበራ ተሰማሚዐን። ኣብ ዞባ ምብራቕ ኣፍሪቃ ብሓደጋታት ዕልቕልቕ ልዕሊ 750,000 ሰባት ተጸልዮም። ሓማስ ብመንጎኝነት ግብፅን ቀጠርን ንዝቐረበ እማመ ሰላም ክቕበሎ እንከሎ፣ እስራኤል ንራፋሕ ደብዲባ። ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ኣብ ዝተፈላለየ ከባቢታት ሃገርና ብርትዓዊ ዋጋ ኣገልግሎት ማሕረስን ነቕልን ክህባ ምጽናሕን ዝፍለጥ እዩ። ከም መቐጸልታ ናይዚ ኣብ ንኡስ ዞባ ባረንቱ ኣገልግሎት ይህባ ኣለዋ። ወኪል ኤሪና ዮናስ ተኽለ ብመልክዕ ጸብጻብ ዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርትዓዊ ዋጋ ኣገልግሎት ማሕረስን ነቕልን ይህባ ኣለዋ። ሓላፊ ናይቲ ኮርፖሬሽን ኣብቲ ንኡስ ዞባ ኣቶ መድሃነ እያሱ፣ እቲ ዕማም ብኣላይነት ኣባላት ሚኒስትሪ ሕርሻን ኮርፖሬሽንን ይካየድ ከም ዘሎ ብምሕባር፣ በዚ ተበጋጊሱ ዘሎ ስራሕን ኣቐዲሙ ኣብ ገለ ንኡስ ዞባታት ዝተገብረ ፈተነን ኣብ ኣገዳስነት ነቕሊ ዝነበረ ትሑት ርድኢትን ንቕሓትን ክብ እናበለ ከም ዝመጸ ኣገንዚቡ። እቲ ዝካየድ ዘሎ ንጥፈታት ማሕረስን ነቕልን ንሰዓት ብ175 ናቕፋ ከም ዝኾነ ብምጥቃስ ድማ፣ ዘድሊ ዓቕሚ ትራክተራትን ዓቕሚ ሰብን ተዋዲዱ ስለ ዘሎ፣ ኣብ ካልኦት ንኡስ ዞባታት እውን ከም ዝወሃብ ገሊጹ። ኣብ ዞባ ጋሽ ባርካ ነቕሊ ዝውቱር ከም ዘይነበረ ዝሓበረ ክኢላ ምዕቃብ ማይን ሓመድን ኣቶ ቢንያም ኦስያ ብወገኑ፣ ሳላ ዝተቐስመ ተመክሮን ንሓረስቶት ዝተዋህበ ኣስተምህሮን ግና፣ እቲ ስራሕ ውጽኢታዊ ክኸውን ከም ዝሓገዘ ብምሕባር፣ ሓረስቶት ፍርያምነት ሓመድ ንምስሳን መሰረታዊ ወፈራታት ከካይዱ ተላብዩ። ሓረስቶት ኣብ መወዳእታ ነቕሊ ካብ ዝካየደሉ ግራውቲ ተመክሮ ብምቕሳም፣ ጥቕምታቱ ስለ ዝተረድኦም፣ ብስማዊ ክፍሊት ንዝረኸብዎ ዘለዉ ኣገልግሎት ነቕሊ ምስጋና ኣቕሪቦም። ሓረስቶት ኣብ መወዳእታ ነቕሊ ካብ ዝተኻየደሉ ግራውቲ ተመክሮ ብምቕሳም፣ ጥቕምታቱ ስለ ዝተረድኦም፣ ብስማዊ ክፍሊት ንዝረኽብዎ ዘለዉ ኣገልግሎት ነቕሊ ምስጋና ኣቕሪቦም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ኣቑርደት ኣብ መንጎ ሓረስቶትን ሰብ ሞያ ሕርሻን ዘሎ ዝምድና ብምሕያል እቶታውነት ንምድንፋዕ ዝዓለመ ስልጠና ሂቡ። እቲ ካብ 33 ምምሕዳራት ከባቢ ንኡስ ዞባታት ከርከበት፣ ድገ፣ ፎርቶ ሳዋ፣ ኣቑርደት፣ ሎጎ ዓንሰባ፣ መንሱራ፣ ሞጎሎ፣ ባረንቱን ተሰነይን ዝተዋጽኡ 50 ሰብ ሞያ ሕርሻ ዝተዋህበ ስልጠና ኣብ ሜላታትን ረብሓታትን ምዕቃብ ማይን ሓመድን፣ ምርግጋጽ ድሕነት ምግቢ ሰብን ጥሪትን፣ ምስሳን ሃብቲ ገረብ እንስሳ ዘገዳምን፣ ውሁድ ሜላ ምክልኻል ባልዓት፣ ኣገባብ ኣጠቓቕማ ጸረ ባልዕ መድሃኒትን ኣወጋግድኡን፣ ተጠቃምነት ባህርያዊ ድኹዕን ምምዕባል መኣዛዊ ትሕዝቶ ምግብን ኣብ ዝብሉ ዛዕባታት ዘተኮረ እዩ ነይሩ። ነቲ ስልጠና ዝሃቡ ሞያውያን ሰብ ሞያ ሕርሻ ኣብ ርእሲ እቲ ዘለዎም ፍልጠት ኣብ ምምእዛን ሓረስቶት፣ ምእካብ ሕርሻዊ ሓበሬታን ምድንፋዕ ሕርሻዊ እቶትን ክኽተልዎ ዝግብኦም ኣገባብ ንምስራጽ፣ ከምኡ እውን ኣብነታውያን ሓረስቶት ኣብ ምፍራይን መኣዛዊ መግቢ ንኹሉ ኣብ ኩሉ ንምትእትታው ክውሰዱ ዘለዎም ስጉምትታት ንምንጻርን ከም ዝሕግዝ ኣረዲኦም። ሰልጠንቲ ብወገኖም እቲ መድረኽ ፍልጠት ዝደልብሉን ሕድሕዳዊ ተመክሮ ዝተለዋወጡሉን ምዃኑ ብምጥቃስ፣ ተመሳሳሊ ስልጠናታት ክድፋኣሉ ኣተሓሳሲቦም። ኣብ ናቕፋ ትርከብ ሕዳሪት ቤት ትምህርቲ ኣስሙድ ብስፖርት ዝተሃንጸ ብመንነቱን ባህሉን ዝሕበን ተምሃራይ መሰረት ብሩህ መጻኢ ብዝብል ቴማ ካብ 20 ክሳብ 28 ሚያዝያ ቅነ ተምሃሮ ኣካይዱ። እቲ ውዕዉዕ ስፖርታዊ ህልኽ ዝተረኣዮ ቅነ ግጥማት ኩዕሶ እግሪ ኣብ መንጎ ተምሃሮን መምሃራንን፣ ምርኢት ኣልባሳት፣ ባህላዊ መሰናድኦ፣ ከምኡውን ውድድራት ሓፈሻዊ ፍልጠትን ክትዕን ዘጠቓለለ ምንባሩ ወኪል ኤሪና ሓቢሩ። ኣብቲ መዛዘሚ ስነ ስርዓት ሓላፊ ምምሕዳርን ፋይናንስን ናይታ ቤት ትምህርቲ መምህር ሳልሕ ዑስማን ንረብሓታት ናይቲ ቅነ ብምጥቃስ ንምምዕባሉ ተራ ሕብረተሰብን ካልኦት ኣካላትን ክዓዝዝ ተላብዩ። ርእሰ መምህር ቤት ትምህርቲ ኣስሙድ መምህር ማሕሙድ ዑስማን ድማ ስፖርታውን ባህላውን ቅነ ተምሃሮ ኣብ ምህናጽ ብኩሉ መዳዩ ብቑዕ መንእሰይ ተርኡ ልዑል ምዃኑ ብምግላጽ ነቲ ቅነ ኣብ ምዕዋት እጃሞም ንዘበርከቱ ምስጋና ኣቕሪቡ። ኣብ መወዳእታ ዕዉታት ብውልቅን ብሓባርን ተሸሊሞም። ኣብ ምምሕዳር ከባቢ ቅላመት ንኡስ ዞባ ኣፍዓበት ንእትርከብ ቤት ትምህርቲ ኢብራሂም ሱልጣን ናይ ኮምፒውተራትን ናውቲ ጸሓያዊ ጸዓትን ሓገዝ ተገይሩላ። እቲ ብሚኒስትሪ ትምህርቲ ዝተገብረ ደገፍ 15 ኮምፒውተራት፣ 14 ጸሓያዊ ጽላላትን ሸሞንተ ባትርን ከም ዘጠቓልል ወኪል ኤሪና ሓቢሩ። ብ4 ግንቦት ኣብ ዝተኻየደ ናይ ምርኽኻብ ስነ ስርዓት ኣብ ሚኒስትሪ ትምህርቲ ሓላፊ ጨንፈር ሓበሬታ ቴክኖሎጂ ኣቶ ሓይለ ኣበላይ እቲ ናውቲ ኣብ መስርሕ ምምሃርን ምስትምሃርን ንዝገብሮ ኣበርክቶ ብምጥቃስ ተምሃሮ ረኺቦሞ ንዘለዉ ዕድል ብግቡእ ክጥቀሙሉን ክከናኸንዎን ኣዘኻኺሩ። ኣብ ቤት ጽሕፈት ትምህርቲ ንኡስ ዞባ ኣፍዓበት ሓላፊ ምምሕዳርን ፋይናንስን መምህር ኣሕመድ ሓምድ ብወገኑ ብቕዓትን ጽሬትን ትምህርቲ ንምሕያል ዝካየድ ዘሎ ውሁድ ጻዕሪ ውጽኢቱ ኣብ ባይታ ተስፋ ዝህብ ምዃኑ ኣረዲኡ። ነበርቲ ምምሕዳር ከባቢ ቅላመት ድማ እቲ ተረኺቡ ዘሎ ሓገዝ ኣብ ትምህርቲ ንዝጸንሖም ተገዳስነት ክብ ኣብ ምባል ልዑል ተራ ከም ዘለዎም ኣረጋጊጾም። ኣብ ንኡስ ዞባ ሓጋዝ ኣፍልጦ ሕብረተሰብ ኣብ ሕጊ ብምዕባይ ገበናትን በደላትን ንምንካይ ዝዓለመ ጎስጓስ ካብ 1 ክሳብ 30 ሚያዝያ ኣብ ዝተፈላለያ ምምሕዳራት ከባቢ ተኻይዱ። ኣዛዚ መደብር ፖሊስ እቲ ንኡስ ዞባ ሰርጌንተ ነጋሲ ተኸስተ ብዝሃቦ ሓበሬታ፣ ኣብቲ ንኡስ ዞባ ዘሰክፍ ተርእዮ ገበናትን በደላትን እኳ እንተዘየለ፣ ነቲ ሓሓሊፉ ዝኽሰት ዘይስነ ምግባራዊ ኣካይዳ ንምእራምን ሃሳዪ ልምድታት ንምግታእን ብምትሕብባር ህዝቢ ክዓዝዝ ኣዘኻኺሩ። ሓላፊ መርመራ ገበን ኣቶ ኢብራሂም ዓብደላ ብወገኑ፣ ኣብ ቀዳማይ ርብዒ ዓመት 2024 ብዛዕባ ዝተመዝገበ ገበናትን በደላትን ድሕሪ መብርሂ ምሃብ፣ ኣብ ዝተፈላለየ ከባቢታት ኮማዊ ፖሊስን ሽማግለ ዕርቅን ስለ ዘለዉ፣ ጉዳያት ቅድሚ ናብ መደብር ፖሊስ ምኻዶም ብሽምግልናን ዕርቅን ዝዓርፉሉ መዳያት ክፍጠር ኣተሓሳሲቡ። ነበርቲ ብወገኖም፣ እቲ ዝተዋህቦም ኣስተምህሮታት ኣማእዛኒ ምዃኑ ብምጥቃስ፣ ቀጻልነት ክህልዎ ተላብዮም። ትማሊ 6 ግንቦት ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ፣ ኤርትራዊ ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ሳልሳይ ወጺኡ። ቢንያም ነዚ 166.3 ኪሎ ሜትር ዝሸፈነ ውድድር ካብቲ ቀዳማይ ዝወጸ ቤልጂማዊ ቲም ሜርነር ግዜ ከይከሰረ ብ3 ሰዓት 54 ደቂቕን 35 ካልኢትን እዩ ዛዚምዎ። ቢንያም ኣብዚ ሓያል ናይ ትማሊ መድረኽ ክዕወቱ ትጽቢት ተገይሩሎም ካብ ዝወዓሉ ሓያላት ተቐዳደምቲ እዩ ነይሩ። ኣብዚ ካብ 4 ክሳብ 26 ግንቦት ዝካየድ ኣብ 21 መድረኻት 3400.8 ኪሎ ሜትር ዝሽፍን መበል 107 ጂሮ ዲ ኢታልያ ሰለስተ ኤርትራውያን ማለት ቢንያም ግርማይ፣ ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ምስ ክለባቶም ይወዳደሩ ኣለዉ። ጂሮ ዲ ኢታልያ ሎሚ ብራብዓይ መድረኽ ክቕጽል እዩ። Merlier gets there in the end. Wow! Wow! What a sprint! ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ኬንያን ሶማልያን ኣብ ፖለቲካውን ትምህርታውን ጽላታት ከምኡውን ኣብ መዳይ ምክልኻል ክተሓባበራ ዘኽእል ስምምዓት ከቲመን። ነቲ ብ6 ግንቦት ኣብ ከተማ ናይሮቢ ዝተበጽሐ ስምምዕ ብወገን ኬንያ ቀዳማይ ጸሓፊ ካቢነ ሙሳልያ ሙዳቫዲ፣ ብወገን ሶማልያ ድማ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኣሕመድ ሞዓሊ እዮም ከቲሞሞ። ቀዳማይ ጸሓፊ ካቢነ ኬንያ ኣብ ዝሃቦ መግለጺ፣ ምኽታም ናይዚ ንክልቲኡ ህዝብታት ዘርብሕ ሰለስተ ስምምዓት ክልታዊ ዝምድናታት ኣብ ምምዕባል ኣገዳሲ ከም ዝኾነ ገሊጹ። ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሶማልያ ብወገኑ፣ ኣብ መዳያት ጸጥታ፣ ምምዕባል ዓቕሚ ሞያውያን ጥዕናን ምስልጣን ኣባላት ፖሊስን እውን ምድግጋፍ ክግበር ኣብ ምርድዳእ ከም ዝተበጽሐ ሓቢሩ። እዚ ስምምዓት እዚ ብሓባር ናይ ምስራሕ ሰናይ ድሌት መንግስታትን ህዝብታትን ዝሰረቱ ከም ዝኾነ ዝጠቐሰ እቲ ላዕለዋይ በዓል ስልጣን ሶማልያ፣ ኣብ ምስፋሕን ምዕማቕን ክልተኣዊ ምትሕብባር ሶማልያን ኬንያን መሪሕ ተራ ከም ዝህልዎ ገሊጹ። ከም ኣካል ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማልያ ተዋፊሩ ዝጸንሐ ሰራዊት ኬንያ ኣብ ምዝዛም ናይዚ ዓመት ጠቕሊሉ ከም ዝወጽእ እዩ መንግስቲ ኬንያ ኣፍሊጡ ዘሎ። ኣብ ዞባ ምብራቕ ኣፍሪቃ ተኸሲቱ ብዘሎ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ልዕሊ 750,000 ሰባት ብኣሉታ ከም ዝተጸልዉ ውድብ ሕቡራት ሃገራት ብ6 ግንቦት ኣብ ዘውጽኦ ጸብጻብ ኣነጺሩ። በቲ ተፈጥራዊ ሓደጋታት ኣብ ኬንያ ጥራይ 240 ሰባት ከም ዝሞቱን ኣስታት 240 ሽሕ ከም ዝተመዛበሉን ኣብቲ ጸብጻብ ተጠቒሱ ኣሎ። በቲ ክስተት ኣብ ሶማልያ ዞባታት ሄርሻቤላ፣ ጁባላንድን ደቡባዊ ምዕራብን ልዕሊ 160 ሽሕ ሰባት፣ ኣብ ብሩንዲ ድማ ቀላይ ታንጋኒካ መሊኡ ብምፍሳሱ ልዕሊ 180 ሽሕ ሰባት ብኣሉታ ከም ዝተጸልዉ ተፈሊጡ። ኣብ ብሩንዲ ብተወሳኺ ካብ ምጅማር ናይዚ ዓመት ተኸሲቱ ብዘሎ ዝናብ ዝዓብለሎ ኩነታት ኣየር ኣስታት 40 ሽሕ ሄክታር ልሙዕ ናይ ሕርሻ መሬት ከም ዝተደምሰሰ ተገሊጹ። ኣብ ታንዛንያን ሩዋንዳን እውን ሰብኣዊ፣ ንዋታውን ኣከባቢያውን ክሳራታት ከም ዝወረደ ጸብጻባት ሕቡራት ሃገራት የነጽሩ። እዚ ከምዚ ኢሉ እንከሎ፣ ካብ መዓሙቕ ህንዳዊ ውቅያኖስ ዝተበገሰ ህቦብላዊ ማዕበል ሃዲያ ኣብ ወሰናስን ታንዛንያ ጉድኣት ኣውሪዱ። ፕሬዚደንት ሳሚያ ሱሉሕ ሓሰን ብኸቢድ ኣብ ዝተጸልወ ከባቢታት ቅልጡፍ ሰብኣዊ ረድኤት ክለኣኽ ኣዚዛ ኣላ። ሓማስ ነቲ ብመንጎኝነት ግብፅን ቀጠርን ክካየድ ኣብ ዝጸንሐ ዘተ ሰላም ንዝቐረበ እማመ ከም ዝተቐበሎ ትማሊ 6 ግንቦት ኣፍሊጡ። እንተኾነ ግን ነቲ ኣብ ሰለስተ መድረኻት ዝትግበር ስምምዕ ዘላቒ ምቁራጽ ተኹሲ ብዝምልከት ዛጊት ብወገን እስራኤል ዝተዋህበ መልሲ የለን። እቲ ቀሪቡ ዘሎ እማመ ምቁራጽ ተኹሲ ነፍሲ ወከፍ ን42 መዓልትታት ዝቕጽል ሰለስተ መድረኻት ዝሓዘ ክኸውን ከሎ፣ ናብ ጠቕላላ ምቁራጽ ተኹሲ ዘብጽሕ ስጉምትታት ክውሰድ ዝብል እዩ። ኣብ ቀዳማይ መድረኽ ናይቲ ቀሪቡ ዘሎ እማመ፣ ሰራዊት እስራኤል ካብቲ ንሰሜናውን ደቡባውን ቃዛ ዝፈሊ ዓንኬል ናታዛሪም ክወጽእ፣ ከምኡውን ነጻ ምንቅስቓስ ተመዛበልቲ ካብን ናብን ሰሜናውን ደቡባውን ቃዛ ከፍቅድ ዝብል ይርከቦ። ኣብዚ ቀዳማይ መድረኽ ብተወሳኺ መዓልታዊ ን10 ሰዓታት ግዝያዊ ምቁራጽ ተኹሲ ክትግበር፣ ከምኡውን 33 እሱራት ፍልስጤማውያን፣ ተመሳሳሊ ቁጽሪ እስራኤላውያን ጅሆታትን ነጻ ክልቀቁ ዝብል ነጥቢ ኣሎ። እዚ ከምዚ ኢሉ እንከሎ፣ ኣብ ከተማ ተል ኣቪቭን ካልኦት ከተማታት እስራኤልን መንግስቲ ንዝቐረበ እማማ ስምምዕ ሰላም ብምቕባል ጅሆ ተታሒዞም ዘለዉ ነጻ ከም ዝወጹ ከረጋግጽ ዝጽውዕ ሰፊሕ ሰላማዊ ሰልፊ ትማሊ 6 ግንቦት ተኻይዱ ኣሎ። ፕሬዚደንት ሩስያ ቭላድሚር ፑቲን ሰራዊት ሃገሩ ካብ ኔቶ ክመጽእ ዝኽእል ስግኣት ንምብዳህ ታክቲካዊ ኒውክሌራዊ ኣጽዋር ዘጠቓለለ ልምምድ ከካይድ ኣዚዙ። እዚ ኣቐዲሙ ካብ ዝተኻየደ ልምምዳት ብዓይነቱ ዘሳትፎ ኣጽዋርን ዝተፈለየ ምዃኑ ዝግለጽ ዘሎ ልምምድ ኣብ ቀረባ መጻኢ ከም ዝካየድ ሚኒስትሪ ምክልኻል ሩስያ ሓቢሩ ኣሎ። እቲ ልምምድ ንናይ ምውጋእ ዓቕሚ ሰራዊት ሩስያ ሓጋዚ ምዃኑ ሚኒስተር ምክልኻል ሰርጌ ሸይጉ ኣፍሊጡ። ምስፍሕፋሕ ኔቶ ወተሃደራዊ ዓቕማ ብዓይነትን መጠንን ክብ ከተብል ከም ዝደፋፍኣ ትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ዘመናዊ ኣጽዋር ናብ ዕጥቃ ከም ዝጸንበረት ይፍለጥ። ብዘይካዚ ሩስያ ንቁጽሪ ሰራዊታ ናብ ልዕሊ 1.3 ሚልዮን ክብ ከም ዘበለቶን እቲ ኣሃዝ መሊሱ ክዛይድ ምዃኑ ምግላጻን ጸብጻባት የረድኡ። ህንዲ ኣብ ዝመጽእ 5 ዓመታት ብቁጠባ ንጀርመንን ጃፓንን ቀዲማ ኣብ ሳልሳይ ደረጃ ክትስራዕ ከም እትኽእል ቀዳማይ ሚኒስተር ህንዲ ናሬንድራ ሞዲ ኣሚቱ። እዚ ዝግለጽ ዘሎ ቁጠባ እታ ሃገር ኣብ ራብዓይ ርብዒ ናይ 2023 ብልዕሊ 8 ሚእታዊት ከም ዝዓበየ ድሕሪ ምቅልሑ እዩ። ብፍላይ ኣብ ጽላታት ምህዞን ሰንዓን እወታዊ ገስጋስ ከም ዝተመዝገበ እዩ ቀዳማይ ሚኒስተር ናሬንድራ ሞዲ ዝሕብር። ይኹን እምበር 15 ሚእታዊት ካብ ጃምላ ሃገራዊ እቶት ህንዲ ዝሽፍን ጽላት ሕርሻ ብሰንኪ ክሊማዊ ነውጺ ኣዕጋቢ እቶት ከም ዘይተረኽቦ ቀዳማይ ሚኒስተር ሞዲ ኣፍሊጡ ኣሎ። ኣህጉራዊ ማዕከን ገንዘብ ቁጠባ ህንዲ ኣብ 2024 ብ6.5 ሚእታዊት ክዓቢ ከም ዝኽእል ግምታቱ ክህብ ጸኒሑ ኣሎ። ኣብ ፓኪስታን ኣብ ዝሓለፈ ወርሒ ሚያዝያ ድሕሪ 1961 እቲ ዝበርትዐ ዝናብ ከም ዝወቕዐን ከቢድ ሰብኣውን ንዋታውን ክሳራ ከም ዝወረደን ተገሊጹ። እቲ ዝናብ ብዘስዓቦ ዕልቕልቕ ልዕሊ 140 ሰባት ክሞቱ እንከለዉ፣ ልዕሊ 3500 ኣባይቲ ከም ዝዓነወ፣ ኣብ ልዕሊ ካልእ ትሕተ ቅርጺ ድማ ከቢድ ዕንወት ከም ዝሰዓበ ተፈሊጡ። ኣብ ፓኪስታን ኣብ 2022 ብዝተኸስተ ብርቱዕ ዝናብ ልዕሊ 1700 ሰባት ከም ዝሞቱን ልዕሊ 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ጸብጻባት ይሕብሩ። እዚ ኣብ ፓኪስታን ዝተኸስተ ብርቱዕ ዝናብ ሰፊሕ ክፋል ኣህጉር ኤስያ ብብርቱዕ ማዕበላዊ ዋዒ ተጠቒዑ ኣብ ዘለወሉ እዋን እዩ ዘጋጥም ዘሎ። ኤስያ ብሳዕቤናት ክሊማዊ ዋዒ ብኸቢድ ካብ ዝህሰ ዘሎ ከባቢታት ዓለምና ምዃኑ ይጥቀስ። ንሎሚ ሰሉስ 7 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ኣብ ኣቑርደት ዝምድና ሓረስቶትን ሰብ ሞያ ሕርሻን ብምሕያል እቶታውነት ንምድንፋዕ ስልጠና ተዋሂቡ። ትማሊ 6 ግንቦት ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ ቢንያም ግርማይ ሳልሳይ ወፂኡ። ኬንያን ሶማልያን ኣብ ፖለቲካውን ትምህርታውን ጽላታትን ምክልኻልን ክተሓባበራ ተሰማሚዐን። ኣብ ዞባ ምብራቕ ኣፍሪቃ ብሓደጋታት ዕልቕልቕ ልዕሊ 750,000 ሰባት ተጸልዮም። ሓማስ ብመንጎኝነት ግብፅን ቀጠርን ንዝቐረበ እማመ ሰላም ክቕበሎ እንከሎ እስራኤል ንራፋሕ ደብዲባ። ንሰዓት ዝተዳለወ ዜናዊ መሰናድኦ ብተዛዚሙ ኣሎ። ስለምክትታልኩም ኣዝና ነመስግን። ብሩኽ መዓልቲ።